ሰላም ሰላም፣ ኣብ መላእ ዓለም ትርከቡ ፍትዋትን ፍቑራትን ኤርትራውያን፣ ከመይ ኣለኹም? ኣብ ዘለኹሞ ሰላምን ፍቕርን እምነየልኩም። ንሎሚ ናባኹም ኣምፂኡኒ ዘሎ ከምቲ ኩሉ ግዜ ኣብ ግዜ ፀገምን ኣብ ግዜ ሽግርን ናባኹም ዝቐርብ፣ ሕጂ እውን ኣብ ዝኸዶ ስለ ዘይብለይ ናባኹም ቀሪበ ዘለኹ። ንሎሚ ኣምፂኡኒ ዘሎ ምኽንያት ከዓ ናይ ሓፍትና ኣባል 33 ዙርያ ሃገራዊ ኣገልግሎት መንእሰይ ሓበን ብርሃነ እዩ። ሓበን ብርሃነ ኣዝዩ ከቢድ ዝኾነ ፀገም ናይ ዓንዲ ሕቖ ብሓደጋ ምኽንያት ኣጋጢምዋ ኣብ ሃገረ ሱዳን ሕክምና ከይዳ ከቢድ ዝኾነ ወፃኢታት ሓቲታ ማለት እዩ ንኦፕሬሽን መግበሪ። ሳን ይኹን ስድራኣ ከዓ ነቲ ዝወፅእ ወፃኢታት ክሽፍኑ ዓቕሚ ስለ ዘይብሎም፣ ብዓብዩ እውን ኣቦኣ ጅግና ስዉእ ስለ ዝኾነ፣ ኩላትና ኣብ መላእ ዓለም ንርከብ ኤርትራውያን ኢደይ ኢድካ ኢልና ነዛ ሓፍትና ካብዚ ኣጋጢምዋ ዘሎ ሓደጋ ከነድሕና ክላበወኩም እየ መፅየ። ከምቲ ኩላ ግዜ ዝብለኩም፣ ንሰብ ፅቡቕ ዝገብር ንእግዚኣብሄር ከም ዘለቅሕ እሞ፣ ከምቲ ኩሉ ግዜ ንገብሮ ንእግዚኣብሄርና ነለቅሕ። ንእግዚኣብሄር ኣለቂሕና ድማ ነዛ ሓፍትና እዚኣ ካብ ዘላቶ ፀገም ነናግፋ። ኣብ ዘለኹሞ ሰላም እምነየልኩም። ነተውፅዎ ነገር እግዚኣብሄር ብዕፅፊ ገይሩ ክትከኣልኩም ድማ ለመናይ ኣይከቋርፅን እየ። ብልቢ እየ ዝፈትወኩም። ስለ ትገብርዎ ኩሉ ነገር ድማ ንዘለኣለም እንዳኸበርኩምን እንዳተሓጎስኩምን ንበሩ። ሓፍትና ሓበን ካብ ኣጋጢምዋ ዘሎ ከቢድ ፀገም ናፃ ኮይና ካብ መሳቱኣ ክትጎይ ክትዘልል ኣብ ኩሉ ትደልዮ ክትበፅሕ ኣብ ትሕቲ እግዚኣብሄር ናትኩም ሓገዝ ወሳኒ እዩ እሞ ሓገዝኩም ኣይፈለያ። ሕጂ እውን ደጊመ ደጋጊመ ፍቕርን ስኒትን ኣብ ዘለኹሞ ኣሕዋት ኤርትራውያን። ሰላም፣ ከመይ ኣለኹም? ኣብ መላእ ክፍልታት ዓለም ትርከቡ ኩልኹም ኣፍቀርቲ ስነ ጥበብ ከምኡ እውን ተኸታተልቲ ተዓዘብቲ ናይ ኤርትራ መደባትና ከመይ ኣለኹም? ከምቲ ወትሩ ዝተፈላለየ ፀገማት ኣጋጢሙ ናባኹም ነብሎ፣ ሕጂ እውን ንዘጋጠመ ፀገም ከይተሓለልና ናባኹም ክነብሎ ኢና። ንስኹም ድማ ከይተሓለልኩም ብዓቕምኹም ክትሕግዙና ናይ ወትሩ ለበዋና እዩ። ክቡራት ተዓዘብትና፣ ብትገብሩልና ሓገዝ ድማ ቀፃሊ ኣዚና ኢና ነመስግን። እምበኣርከስ ንሎሚ ብሓንቲ ጉዳይ ተራኺብና ኣለና። እዚ ድማ ኣባል 33 ዙርያ ዝኾነት ጓል ስዉእ ዝኾነት ሓፍትና ሓበን ብርሃነ ብዘጋጠማ ሓደጋ መኪና ናይ ዓንዲ ሕቖ ማህረምቲ ገይራ። እዚ ድማ ኣብ ውሽጢ ሃገር ክትሕከም ስለ ዘይትኽእል ንወፃኢ ሃገር ከይዳ ክትሕከም ከም ዘለዋ ተነጊራ። እቲ ተዋፂኡ ዘሎ ገንዘብ ወይ ተባሂሉ ዘሎ ገንዘብ ድማ ብርክት ዝበለ ስለ ዝኾነ፣ እቲ ተባሂሉ ዘሎ ገንዘብ ኣዋፂኹም ከምቲ ወትሩ ሓገዝኩም ነዛ ሓፍትና ነቲ ኣጋጢምዋ ዘሎ ናይ ዓንዲ ሕቖ ፀገም መጥባሕቲ ገይራ ንኽትሓዊ ኩልና ብወገንና ሓገዝ ንሓተኩም ኣለና። ብትገብሩልና ሓገዝ ድማ ኣዚና ኢና ነመስግን። ስለዚ እዛ ሓፍትና ሓውያ ንኽትወፅእ ምስቲ መንእሰይ ንእሽተይ ምዃና በብዓቕምና ኩላትና ኢደ ኢድካ ንበላ። ኣዚና ኢና ነመስግን። የቐንየልና። ሰላም ሰላም፣ ኣብ መላእ ዓለም ትርከቡ ኤርትራውያን የሕዋት፣ ከም ኩሉ እዋን ዝኾነ ፀገም ኣጓኒፉ ናብ ሽግሩ ምስ ሓዉ ተኻፊሉ ዝኾነ ሓገዝ ክግበር ቅድሚ ሕጂ ብዙሕ ነገራት ሓቲቱ ጌርኩም ኣይረብረብኩምን። ሎሚ ከዓ ሓንቲ ንእሽተይ መልእኽቲ ከምዚኣ ከምዚኣ ኣላ ምስ በሉኒ፣ ሓፍትና ሓበን ብርሃነ ኣባል 33 ዙርያ ብሓደጋ ማኪና ናይ ዓንዲ ሕቖ ማህረምቲ ስለ ዘጋጠማ፣ እቲ ናታ ዓቕሚ እውን ድሩት እዩ። ኣብ ወፃኢ ሃገር ከይዳ ክትሕከም ኣይትኽእልን እያ። ሕጂ ሰልቺና ደኺምና ከይበልኩም ዓቕምኹም ዝፈቐዶ መጻኢኣን ዕድላን ንእስነታን ኢደ ኢድካ ኢልኩም ገለ ነገር ክትገብሩ ብትሕትና እሓትት። ጥዕና ንሓፍትና፣ ንዓኹም ከዓ ዓቕሚ ሃብኩም። የቐንየለይ። ሰላም ሰላም፣ ከመይ ትኾኑ? ከመይ ትቕንዩ? ኣብ ኩሉ ኩርናዓት ዓለም ትቕመጡ ኤርትራውያን፣ ሰላም እንዳበልና ምዉቕ ሰላምታና እንዳቐረብና፣ ንሕና ኣርቲስት ብንገብሮ ስርሓት ሕጉሳት ብምዃንኩም እናመስገና፣ ሕጂ ድማ ብሓገዝ ኢና መፂናኩም ዘለና። ንሓፍትና ሓበን ብርሃነ ኣባል 33 ዙርያ ጓል ስዉእ ብምዃና ብዘጋጠማ ሓደጋ ሰንኪላ ጥዕናኣ ኣብ ኣሰካፊ ኩነታት ስለ ዘሎ፣ ኩልኹም ኣብ ዘዘለኹሞ ጥዕና፣ ሰላምን ቅሳነትን ይሃበልና እናበልና፣ ኢደ ኢድና ክንሕግዛ፣ ህይወት ንምትራፍ፣ ህይወት ንምድሓን ናይ ኩላህና ሓላፍነት እሞ፣ በዚ ኣጋጣሚ ሓገዝ ንሓትት ኣለና። ንሓፍትና ሓበን ብርሃነ ንሓግዛ፣ መንእሰያ ትጎየሉ፣ ትነብረሉ ግዜ ዕድሚኣ ስለ ዝኾነ ኩላህና እንተ ደኣ ኢደ ኢድና ሓጊዝናያ ትንፋስ ክነድሕን ስለ ንኽእል፣ በዚ ኣጋጣሚ ሓገዝ እናሓተትና ስለ ትገብሩልና ዘለኹም ምትሕጋጋዛት፣ ስለ ትገብሩልና ዘለኹም ሓገዛት እንዳመስገና፣ ቴንኪዩ። ሰላም ሰላም፣ ከመይ ትቕኒ ክቡር ህዝቢ ኤርትራ? ኣብ ዘለኻዮ ኾንካ ሰላም፣ ፍቕሪ፣ ጥዕና እንዳተመነኹልካ ምሳኻ ዘለኹ ስነ ጥበበኛ ሰዓረ ፍጹም እየ። እምበኣርከስ ሎሚ ኣምጺእኒ ዘሎ ኣብ ቅድሜኹም፣ ኣብ ቅድሚ መሳኹቲ ቴሌቪዥንኩም ቀሪበሉ ዘለኹ ምኽንያት ብምኽንያት ምሕታት ሓገዝ እዩ። ሓፍትና ሓበን ብርሃነ፣ ኣባል 33 ዙርያን ጓል ስዉእን ኮይና፣ ኣብ ሃገራ ኤርትራ ቅድሚ ኣስታት 6 ወርሒ ሓደጋ መኪና ድሕሪ ምግጣሙ ኣካላ ስለ ዝተጎድአት፣ ብድሕሪኡ ድማ ኣብ ውሽጢ ሃገር ኮይና ዝተፈላለየ ሕክምና ክትፍትን ብምጽንሓ ግን ክሰምረላ ስለ ዘይከኣለ፣ ብሓካይምና ናብ ካልእ ወጻኢ ሃገር ከይዳ ንኽትሕከም ስለ ዝተነግራ፣ ኣብዚ ሰዓት እዚ ኣብ ሃገረ ሱዳን ኣብ ትሕቲ ዕቑባ ናይቲ ክቡር ህዝብና ኮይና ንሕክምና ትጽበ ኣላ። እንተኾነ ግን ከምቲ ኩልና ንብህጎን ንምነዮን ጥዕናኣ ባዕላ ኪድ ኢላ ክትረኽቦ ክትገብሮ ትደሊ ኣይከኣለትን ብዝተፈላለየ ናይ ቁጠባዊ ሽግራት። ስለዚ እዚ ተሓቲታቶ ዘላ ገንዘብ ንዓኣ ንበይና ንውልቃ ኣዝዩ ከቢድን ብዙሕን እዩ። እሳ እውን ክትገብሮ ወይ ከተማልኦ ኣይትኽእልን እያ። ስለዚ ንሕና ብኹልና ካብ ውሽጥን ወጻእን ዘሎ ኩሉ ህዝቢ ብዝከኣሎ መጠን ሓገዝ ንኽገብረላ ንሕና ንሓተላ ኣለና፣ ንልምነላ ኣለና። ከም ወትሩ ድማ ህዝቢ ኤርትራ እቲ ዝግባእ ሓገዝ ክገብረላ ምዃኑ ኣነ በዓል ዓቢ እምነት ስለ ዝኾንኩ፣ ነዚ ኣብ ላዕሊ ዘሎ ሊንክ ናይ ጎፋንድሚ ተጠቒምና ኩልና ኢደይ ኢድካ ኢልና ዓቕምና ብምውጻእ ህይወት ናይዛ ብጸይትና ኣባል 33 ዙርያ ሓበን ብርሃነ ጓል ስዉእ ከነድሕን ብትሕትና ሓተኩም ኣለኹ። የቐንየለይ። ኣብ ዘለናዮ ሰላም፣ ፍቕሪ፣ ጥዕና ይፈለየና።